سلام زي خبركم تخطاتلتي channel يوتيوب سينما سمره على توزينا سبورت النهار. عمتاوي زكاة شامبيون قدم مشكلة عالمنا كابز متص 25 مسكرم جميرو كفلم يوم عبزنا لهم عام الشامبيون عالم إيرتراين تقدمتي مرهو قدس أمانيل قبل إكزابير كمون ناتنا البرهانة نيرترا وكيلوم كساتف مخانم ربح بريتا برو سايكلين أفليت اللهم زي كازي كم نايرو كينتانا ريغوبرتو إيران كاب كولومبيا توم ديمولان كاب هولان بيتر ساغان كاب سلوفاكيا مرحتي تودري فرانس زلو بريموز روغليش كمون تاديج بوغاغار كاب سلوفينيا اتوم ابزور در مستافوم اراغاغيصوم زلو تقدمتيوم زين مبل 87 غزي زكاير زلو ودر كابشن 927 فلما ودرو اهاري جميرم كابشن 939 كسابشن 945 دحر مقراص دما كابشن 946 كساب حجي بزي مقراص يكايدالهم شامبيون عالم قدم مشكلتا ابزناي 87 عمتات ودراتو اب 10 هاجرات ودراتو اسلاسيلهم سانچاتن تقررمتي شامبيون عالم بمبال اب مزغب كبر سانك صفون كلو ببيتر ساغان بيندا الفريدو اوسكار فيريري كمون ريك فان سلسلس غزي نزاناي غوبال عالمنا وانچ بمعوات اب قدمي زركبو تقررمت يوم بعد مزناس تقررماي شامبيون عالم اتي اب شنچات 53 ود 11 عامتن 208 معلتات كلو تساتفه بريطاناوي كين نوتال كون كلو بعد مزناس تعوات شامبيون عالم دما اتي اب شنچات 37 ود 10 عامتن 76 معلتات كلو تعوته جرمناوي كارل كايرسيوم ناوي ناي ጸጋም ተኸላኸላይ ክለብ አርሰናል ስዒድ ኮላሲናች ካብ ባየር ሌቨርኩሰን ጻውዒት ይቀርበሉ ብምህላው ናብ ቡንደስሊጋ ጀርመን ደጊሙ ክምለስ ከም ዝኽእል ተሓቢሮም ምስ ምምጻእ ኪሪያን ቲርኒ ኣብ ጋንደርስ ዝነበሮ ቀዋም ቦታ ዝተመንጠለ ኮላሲናች ሓደ ካብቶም ኣብዚ ክራማት ንመስጣ ወሪዶም ዘለው ተጻወቲ አርሰናል እዮም ካብ መሸጣ ካይ ሃቨርትዝን ቦላንድን ፋይናንሳዊ ዓቕማ ኣደሊላ ዘላ ባየር ሌቨርኩሰን ድማ ነቲ ወዲ 27 ዓመት ተኸላኸላይ ክጽንብሮ ነቲ ዕዳጋት መርሖ ከም ዘላ ጋዜጣ ቢልድ ሓቢራም ነቶማስ ፓርቲን ሑሳም ዓወርን فرام ገንዘብ ኣብ ምጥቃም ዘላ አርሰናል ካብ ሽያጥ ኮላሲናች 10 ሚሊዮን ከም ጽበይ ዝሕበር ካብ ባየር ሌቨርኩሰን ተወሳኺ ክለባት ሻልካን ሮማኑን ኣብ ልዕሊ ኮላሲናች ተገዳስነት ይሕይረን ዘለዋ ክለባት እየን ኮላሲናች ኣቀዲሙ ምስ ሻልካ ብምዃን ኣብ ቡንደስሊጋ ተጻዊቱ ምንባሩ ዝዝከር እዩ ኣብ ናይ ዝሓለፈ ዓመት ውድድር ግጥማት ቻምፒዮንስ ሊግ ኤውሮፓ ኣብ ቦታኦም ብሉጻት ኮይኖም ዝወጽ ተጻወትን ምሽላም ኣብ ዝወጽ ዝርዝር ኣስማት ተጻወቲ ንዝሓለፈ 10 ዓመታት ንመድረኽ ኩዕሶ እግሪ ዓለምና ብሒቶም ዝጸንሑ ክሪስቲያኖ ሮናልዶን ሊዮኔል ሜሲን ካብ ዝርዝር ኣስማት ሕጫት ወጻኢ ኮይኖም ኣሎም እዚ ሽልማት ኣብ 2016 ብወግዒ ተኣታትዮም ዝሓለፈ ዓመትን ጽዋዕ ቻምፒዮንስ ሊግ ዘለዓለት ባየር ሙኒኽ ኣብቲ ዝወጽ ዝርዝር 7 ተጻወቲ ብሕጹይነት ከተቐርብ ምኽኣላ ልዕሊ ዝኾነት ኤውሮጳዊት ክለብ ይሰርዓም ኣብ ቦታ ሓለው ትልዳት ማኑኤል ኑዌር ካብ ባየር ሙኒኽ ኪሊየር ናቫስ ካብ ፒኤስጂ ዣን ኦብላን ካብ አትሌቲኮ ማድሪድ ንብሉጽ ሓላውልዳት ኣብ ግጥማት ቻምፒዮንስ ሊግ ዝቐረቡ እዮም ኣብ መስመር ምክፍፋል ኬቪን ደብሩይኔ ካብ ማንቸስተር ሲቲ ቶማስ ሙለርን ቲያጎ አልካንታራን ካብ ባየር ሙኒኽ ንብሉጽ ኣካፋሊ ቻምፒዮንስ ሊግ ኤውሮፓ ክሕጸዮም ከለው ሌዋንዶቭስኪ ካብ ባየር ሙኒኽ ኪሊያን ምባፔ ኔይማር ጁኒየርስ ካብ ፒኤስጂ ድማ ንብሉጽ ኣጥቃዓይ ብሉጽ ብሕጹይነት ቀሪቦም ዘለው ተጻወቲ እዮም ናይ ነፍሲ ወከፍ ቦታ ብሉጻት ኮይኖም ዝተመርጹ ተጻወቲ ድማ ሓደ ጥቅምቲ ኣብ ኒዮን ከተማ ስዊዘርላንድ ዕላዊ ክኾኑ እዮም ዝሓለፈ ዓመት ኣብ ቦታ ሓለው ትውልዳት አሊሰን ቤከር ኣብ ምክልኻል ቫን ዳይክ ኣብ መስመር ምክልፋል ድማ ፍራንክ ዲዮንግ ኣብ መስመር ምጥቃዕ ድማ ሊዮኔል ሜሲ ተዓዊቶም ምንባሮም ዝዝከር እዩ እንግሊዛዊት ክለብ አርሰናል ቅድሚ ክልተ ሰሙን ኣካፋሊ ሊዮን ሑሳም ዓዋር ንምፍራም ምስቲ ኣካፋሊ ውልቃዊ ስምምዓት ከም ዝኣሰረት ኢጣልያዊት ጋዜጣ ኒኮሎ ሲራ ኣብ ገጻታ ኣስፊራ ነይራ ኣቀዲሙ ንዊሊያን ካብ ቸልሲ ጋብርኤል ማጋለስ ድማ ካብ ሊለ ዝፈረመ ኣርቴታ ንዓወር ኣብ ማእከል ሜዳ ክሪኦ ልዑል ባህጊ የሕዲሮ ከም ዘሎ ይዝገለጽ ካብዚ ብተወሳኺ ኣብታ ክሰርሓ ወጢኑ ዘሎ ሓዳሽ ኣርሰናል ድማ ንሑሳም ዓዋር ከም ቀንዲ ሃንዳስ ጋንታን ምግባር ወጢኑ ከም ዘሎ እዩ ምስቲ ኣሰልጣኒ ቀርበት ዘለዎም ወገናት ዝሕብሮም እቲ ኢጣልያዊ ጋዜጠኛ ወሲኹ ከም ዝገለጾ ድማ እቲ ፈረንሳዊ ኣካፋሊ ንዝቕጽሉ 5 ዓመታት ኣብ ኤሚሬትስ ክጻወት ብውልቁ ምስ ተጋንታ ምስ ስምምዑ ገሊጾም حسام عوار زحلف قدام سنبت كلبو ليون أنصار مونت بلاير قتيمة كلتا بحادة أبسترت عطول لقتم بقيح كار كاب ميرا كم سبارر يفلاتم بزحات تنتنت سبورت دما أتقتم نايمود أتتصوت عوار كتكون كم تخل قمتاتهم يبلوم كلبات ليون أرسنال دما كساب حموشة كمتي أبزلو جزي أمت أن جنزب مسجار تتصاطي أبسم معكبتها تثبيت يقبرلن
ጀርመናዊት ክለብ ባየር ሙኒክ ንማሪዮ ጎትዜ ደጊማና መሳርዓታ ጋንታ ንምምላስ ዝሰርሕ ከም ዘላ ጋዜጣ ቢልድ ሓቢራ ኣብ ቦሩስያ ዶርትሙንድ ዝነበሮ ውዕል ዛዚሙ ብዘይ ጋንታ ዝርከብ ጎትዜ ምዕለቢዩ ኣብ ኣልያንዝ ኣሬና ክኸውን ከም ዝኽእል እዩ ዝግመት ምስ ምሻጥ ኣልካንታራ ናብ ሊቨርፑል መሳርዓ ንምድልዳል ትሰርሕ ዘላ ባየር ሙኒክ ነዚ ቅድሚ 2 ዓመታት ተፃወታያ ዝነበረ ጎትዜ ደጊማ ከተፈርሞ መደብ ሒዛ ከም ዘላ እቲ ዝወፅእ ዜና ወሲኹ ይሕብር ጽዋዕ ሻምፒዮንስ ሊግ ናይ ምልዓል ሕልሚ ከም ዘለዎ ብተደጋጋሚ ክገልጽ ጸንሐ ጎትዜ ካብ ቡንደስሊጋ ጀርመን ኣርሒቑ ከም ዘይከይድ እዩ ኣብ ምግላጽ ዝርከብ ሃገራዊት ጋንታ ጀርመን ኣብ ዋንጫ ዓለም ብራዚል 2014 ንኣርጀንቲና 1-0 ረቲዓ ተዓዋቲት ኣብ ዝኾነትሉ እዋን ድማ ጎትዜ ነታ እንኮ መዕወቲ ሸቶ ዘመዝገበ ተጻዋታይ ምንባሩ ይዝከር ወዲ 28 ዓመት ኣካፋሊ ብሰንኪ ተደጋጋሚ መስበርትታት ከምቲ ልዕሊ ግምት ዝተገብረሉ ክደምቕ ዘይከኣለ ተጻዋታይ እዩ ተጻዋቲ ሪያል ማድሪድ አሴንሲዮን ቪንሰስ ጁኒየርን ጋርዝ ቤል ገዲፎም ዝኸደ ቁጥሪ 11 ማልያ ንምውሳድ ኣብ ቅልስ ከም ዝኣተው ጋዜጣ ማርካ ሓቢራ ቁጥሪ 11 ማልያ ጋርዝ ቤል ኣብ 2013 ካብ ቶተንሃም ናብ ሪያል ማድሪድ ካብ ጽምበር እንዳሓር ኣብ እንግዳዓቲ ዌልሳውያ ጸኒሐ ነዛ ቁጥሪ ማልያ ንምሓዝማ አሴንሲዮን ቪንሰስ ጁኒየርን ይቀዳደሙ ከም ዘለው ተሓቢሩ ቁጥሪ 10 ማልያ ናይ ሙዳይ ሕልሚ ዝነበሮ አሴንሲዮ ታ ቁጥሪ ማልያ ብሉካ ሞድሪች ምትሓዛ ክሳብ ሎሚ በታ ጋንታን ዝወሃበቶ ማልያ ቁጥሪ 20 ወዲዩ ኣብ ምጽዋዕ ዝርከብ ይኹን እምበር በዛ ሒዝዋ ዘሎ ቁጥሪ ማልያ ከም ዘይዓገበ ዝነገረሉ አሴንሲዮ ንቤል ዝገደፋ ቁጥሪ 11 ማልያ ንኽትወሃቦ ድሮ ናብታ ጋንታ ሕቶ የእትዩ ከም ዘሎ ታምረብ ሓበሬታ ወሲኻ ገሊጻ ካብዚ ብተወሳኺ ኣብ ፍላሚንጎ ኣብ ዝነበረሉ ግዜ ማልያ ቁጥሪ 11 ወዲዩ ዝነበረ ቪንሲየስ ጁኒየርስ ነታ ቁጥሪ ማልያ ክትወሃቦ ድሌት ከም ዘሎ ንሱ ነታ ጋንታ ከም ዝሓበራ ተገሊጹሎም ሪያል ማድሪድ ነታ ቁጥሪ ማልያ ንመኖም ከም ትህብ ሓርቢቱ ኣብ ምህላው ድማ ኣብ ቀጻሊ ነዞም ክልተ ተጻወቲ ዘይቀይም ውሳኔ ክትውስን ድማ ትጽቢት ይግበረላ ሊቨርፑል ንሴኔጋላዊ ኣጥቃዒ ዋትፎርድ ኢስማዒል ያሳር ንምጽምባር ምስ ክለቡ ዘለዎ ርክብ ብቐረባ ትከታተሉ ከም ዘላ ተገሊጹ ይኹን እምበር ሊቨርፑል ዛጊት ንተጻዋታይ ንምግዛእ ዘቕረበቶ መጠነ ገንዘብ የለን ኣብ ዝሓለፈ ዓመተ ስፖርት ሊቨርፑል ዘይተሰዓርነት ጉዕዞኣ ብዋትፎርድ 3-0 ተረቲዓ ደው ኣብ ዝበለልቱ እዋን ሳር ነተን ክልተ ሽጣት ዋትፎርድ ኣመዝጊቦም ምንባሩ ዝዝከር እዩ ብብቕዓት ሳር ዝተመሰጠ ኣሰልጣን ሊቨርፑል ክለብ ድማ ንሴኔጋላዊ ከም ተጠባባቂ ቀዳሞት 3 ኣጥቃዕቱን ምግባር ናብ አንፊልድ ከምጾ ልዑል ድሌት ከም ዘለዎ ዝንገረሎም ዝሓለፈ ክረምቲ ካብ ክለብ ሬንስ ብኣሳስ 30 ሚሊዮን ፓውንድ ናብ ዋትፎርድ ተሰጋገረ ሳር ማልያ ዋትፎርድ ወዲዩ ካብ ዘካየዶም 30 ግጥማት 6 ሸቶታት ከመዝግብ እንከሎ 6 ንሸቶ ዝኾና ኩዓሳሱ ድማ ንደቂ ጋንቱ ኣቐቢሉ እዩ ይኹን እምበር ዋትፎርድ ናብ ታሕተዋይ ዲቪዥን ወሪዳ ምህላዋ ሳር ካብታ ጋንታ ከይወፅእ ከም ዘይተርፍ ምስ ተጻዋታይ ቀርበት ዘለዎም ወገናት ይሕብሮም ብኣላይነት ኣንድሬ ፒርሎ ተመሪሓ ኣብ ዳግሚ ህንፀት ዘላ ጁቬንቱስ ንቦዝኒያዊ ኣጥቃዒ ሮማ ኤዲን ጄኮ ንኽትፈርሞ ኣብ ስምምዕ ከም ዝበፅሐት መረብ ሓበሬታ ጎልዳትኮም ሓቢራ እታ ኣረጊት ጎርዞ ንጄኮ ናብ ቱሪን ንምምፃእ 16 ሚልዮን ውፃኢታት ከም ዝገበረ ድማ እታ መረብ ሓበሬታ ወሲኻ ትገልጽ ካብዚ ተወሳኺ ንጄኮ ናብ ጁቬንቱስ ዘፋኖት ሮማ ብወገና ንፖላንዳዊ ኣጥቃዒ ናፖሊ ኣርካዲዮስ ሚሊሽ ከም መተካታ ዜኮ ንምፍራም ኣብ ጫፍ በፂሐ ከም ዘላ ተሓቢሮም ኣርካዲዮስ ሚሊሽ ድማ ኣብ ቀረባ ሰዓታት ምስ ሮማ ናይ 5 ዓመታት ውዕል ክፍርም ትጽቢት ይግበረሎም بركم تخطاتلتي channel يوتيوب سينما سمرة نلوم زبالنيا زيناتات سبورت أبزي في الصم سلامك تتالكم نمسكن